ሰላም ሰላም ክቡራት ተኸታተልቲ፣ ከመይ ኣለኹም? ከመይ ጸኒሕኩም? እግዚኣብሔር ምሳኹም ይኹን። ምሳኹም ዘለኹ ቤንሁር እየ። ናይ ሎም መዓልቲ ሒዘልኩም መፅእ ዘለኹ መደብ ኣገዳሲትን መሃሪትን፣ ብዛዕባ ታሪክ ዝኾነ ክንቀስመላ ንኽእል ኢለ ዝሓስኳ መደብ እያ። እዚ ዝገብሮ ዘለኹ ዝተፈላለየ ቪድዮታት ብዛዕባ ታሪክ ወይ እውን ኣብዚ እዋን እዚ ዘሎ እዋናዊ ዜናታት፣ ከምኡ እውን ዝኾነ ክሕግዘና ይኽእል እዩ ወይ ክምህረና ይኽእል እዩ ወይ ድማ ኣዘናጋዒ ዝበልክዎ መደባት፣ ካብቲ ዝሃብኩምኒ ርእይቶ ተወኪሰ እየ እዛ መደብ እዚኣ ክሰርሓ ወሲነ ዘለኹ። እዚኣ ኸ ብዛዕባ ፕረዚደንት ኢሳያስ ኣፈወርቂ ብ1996 ዝገበሮ ኢንተርቪው፣ ግን ኣብቲ ኢንተርቪው ደይኮና ብቐንዱ ፎከስ ክንገብር፣ እቲ ኢንተርቪው ዝሓቶ ዝነበረ ሰብ መን እዩ፣ ብዛዕባ እንታይ እዩ ነይሩ እቲ ኢንተርቪው፣ ከምኡውን እንታይ ተባሂሉ ዝብል ኣርእስቲ ኢና ክንመያየጥ። ሓቢርና ንከታተል። ሓራይ ክቡራት ተኸታተልቲ፣ ብ1996 ፕረዚደንት ኢሳያስ ኣፈወርቂ ንለንደን፣ ዩናይትድ ኪንግደም ማለት እዩ፣ ከይዱ ነይሩ። ኣብ ዝገበሮ መገሻ ከዓ ኣብ ቻተም ሃውስ ዝበሃል ቦታ፣ ሮያል ኢንስቲትዩት ኦፍ ኢንተርናሽናል ኣፌርስ ማለት እዩ። ኣብዚ ቦታ ንፕረዚደንት ኢሳያስ ኣፈወርቂ ንምልላይ መን እዩ እዚ ፕረዚደንት እዚ፣ ሽዑ ሓድሽ ፕረዚደንት ስለ ዝነበረ ማለት እዩ፣ እዚ ፕረዚደንት መን እዩ ንዝብል ኣርእስቲ ንምልላይ ንዓለም ዝበልዎ ዝገበርዎ ነይሩ። እቲ ሙሉእ ኢንተርቪው መጀመርታ ክንድህስሶ ኢና፣ ብድሕሪኡ ናተይ ርእይቶን ትንተናን ወይ ድማ ኣብ ታሪክ ኣገዳሲ እዩ ዝበልክዎ ነጥቢ ኣለኒ። ሓቢርና ንከታተል። Where it was. And it was a country which in those days involved a phenomenal amount of walking, camels, occasionally a Toyota Land Cruiser of some very battered condition would appear, but often without any petrol and with a tyre. ሓራይ፣ እዚ ትርእይዎ ዘለኹም ሰብ ጆን ስኖው ይበሃል። ብዛዕባኡ ድሕረ ባይትኡ ሙሉእ ሙሉእ ክነግረኩም እየ። ኣብ ጎኑ ዘሎ ከዓ ፕረዚደንት ኢሳያስ ኣፈወርቂ ብ1996 ኣብ ቻተም ሃውስ ዝበሃል ዝገበርዎ ቃለ መሕትት እዩ። መጀመርታ ብዛዕባ ፕረዚደንት ኢሳያስ ኣፈወርቂ መን ምዃኑ እዩ ዘላሉ ዘሎ። ናይ ሎም መደብና ግን ፕረዚደንት ኢሳያስ ኣፈወርቂ መን ምዃኑ ይኮናን ክንላለ። እዚ ጆን ስኖው ዝበሃል ሰብ መን እዩ? ካበይ መፅዩ? And ናቱ ድሕረ ባይታ ክነግረኩም። ምክንያቱ እዚ ሰብ እዚ ብዙሕ ሰብ ኣብ ደገ ብዙሕ ሰብ ፈልጦ እዩ። እንተኾነ ብዙሓት ኤርትራውያን መን ምዃኑ ኣይንፈልጦን ኢና። ካበይ ተበጊሱ እዩ ኸ ነዚ ኢንተርቪው ክገብር ክኢሉ? እንታይ እንታይ ዝኾነ ድሕረ ባይታ ኣለዎ? ክንድህስስ ኢና ማለት እዩ። መጀመርታ ግን ነዚ ኢንተርቪው ዝብሎ ዘሎ፣ ክቡራትን ክቡራንን፣ ሎም መዓልቲ ሒዘልኩም መፅእ ዘለኹ ዕዱም ብዝገበሮ ቃልሲ ኢሉ እዩ ጀሚሩ። ፕረዚደንት ኢሳያስ ኣፈወርቂ እዩ፣ ግን ዝገበሮ ቃልሲ ምእንቲ ሃገሩ ዝተቃለሶ ንልዕሊ 30 ዓመት፣ ብኣግማል ከምኡውን ኣብ ዝተፈላለየ ቦታታት ብምንቅስቃስ ዝገብሮ ዝነበረ፣ ንነፃነት ሃገር ዝተቃለሰ ተቃላሳይ፣ ናይ ሕጂ ከዓ ፕረዚደንት ናይ ኤርትራ ዝኾነ እዩ ዝብል ዘሎ። ሓቢርና ንከታተል፣ በብሓደ እና ዘተና ክንቅፅል ኢና። It was a very, very rough struggle, and yet in those days the struggle was wondrously coherent. Today's event is in that fine tradition of ነዊሕን ጽንኩርን ዝኾነ ቃልሲ እዮም ተቃሊሶም ምእንቲ ነፃነቶም፣ ምእንቲ ሃገሮም ንክረኽቡ ማለት እዩ። moments in the British establishment's performance in which we welcome to our bosoms a man we completely rejected and did absolutely nothing for in his hour of darkest need. ሎሚ ሒዘልኩም ዘለኹ ጋሻ፣ ፕረዚደንት ኢሳያስ ኣፈወርቂ ማለት እዩ። ኣብ ግዜ ሽግሩን ኣብ ግዜ ጽንኩር እዋንን ግዜ ብረታዊ ቃልሲ ማለት እዩ፣ ወላ ሓንቲ ዘይሓገዝናዮ ፕረዚደንት እዩ። እዚ ሰብ እዚ ኣብ ግዜ ኤርትራ ብረታዊ ቃልሲ ከላ ማለት እዩ፣ ዘይሓገዝናዮ፣ ብዛዕባ ብሪቲሽ እዩ ዝዛረብ ዘሎ። ዩናይትድ ኪንግደም ሲ ንኤርትራ ከም ዘይሓገዘታ ኣብቲ ሽዑ እዋን ኮምፕሊትሊ እቲ ናቶም ድምፂ ከም ዘይተሰምዐ። ኣብዚ ክጠቕሰልኩም ዝፈቱ፣ ጀነራል ስብሓት ኤፍሬም ዝበላላ ንዓ እሞ ንርኣያ፣ ብድሕሪኡ ናብዚኣ ክንምለስ ኢና። ሰብ ገይርና ስለ ዘይፈልጥ፣ ክንዋረድ ከለና፣ ክንጭነቕ ከለና፣ ክንርገጽ ከለና፣ ክንነድድ ከለና፣ ክንቅተል ከለና፣ እዞም ህዝቢ እዚኦም ከምዚ ጋጢሞም ዝበለና ሰብ የለን። ናጽና፣ ዓድና ናጻ ከነውጽእ ከ፣ መድፍዕ ካብ ጸላኢና ኣውጺና፣ ቦምባ ካብ ጸላኢና ኣውጺና፣ ሰብና ከፊልና፣ ኣሕዋትና ከፊልና ኢና ናጽነት ኣውጺእና። ኣብ ሕቡራት መንግስታት ኖ ግቡኦም እዩ ዝሃበና ይብልናን ኣጣቂሱ ዝሃበና የለን። ደምና ከፊልና፣ ኣጽዋር ካብ ጸላእትና ኣምጺና፣ ኣምጺና ዓድና። ናትና እዩ እዚ ዓዲ እዚ። ባዕልና ከፊልና ንኹሉ ነገር። ሓራይ ጽቡቕ፣ እዚኣ ዝረኣኹማ ቪድዮ፣ ናይዚ ወዲ ዘረባ ንምድጋፍ ወይ ድማ ዝበሎ ሓቂ ምዃኑ፣ ንኤርትራ ወላ ሓደ ከም ዘይገበረላን ከም ዘይሓገዝዋን ብረታዊ ቃልሲ ባዕላ፣ ምእንቲ ነጻነታ ከም ተቓለሰትን ንኸረድእ ኢለ እየ። ሓቢርና ንቐጽል። As a guerrilla leader, Isaias Afwerki was known. He was somebody we talked about in hushed tones but never met. ፕረዚደንት ኢሳያስ ኣፈወርቂ፣ ንሕና መን ምዃኑ ንፈልጥ ነርና ኢና፣ እንተኾነ ግን፣ ድምፅን ጥራይ ኢና ንጠቕሶ ነርና፣ ብልክዕ ቀሪብና ሲ ንዑ ዝሓተትናዮ ወይ ብዛዕባኡ ዝገበርናዮ ሓገዝ የለን። We could never travel the hundreds of kilometres required to get to him because he was always on the move or somewhere undescribed. ክንረኽቦ ኣብ እንደልየሉ እዋን ከኣ ኣብ ዝተፈላለዩ እዋናት ይንቀሳቐስ ስለ ዝነበረ ካብን ናብን ቦታ ክንረኽቦ ኣይከኣልናን፣ ብግዜ ብረታዊ ቃልሲ ማለት እዩ። But he was part of a group of people who put together one of the most coherent guerrilla operations anybody has known in recent times. So, coherent guerrilla operation እንታይ ማለት እዩ? ሓደ ሎጂካል ዝኾነ ክሰርሕ ዝኽእል ወይ ድማ ዝተወሃሃደ ጎሪላ። ሕጂ ጎሪላ ዎርፌር ከመይ ይመስለኩም? እንታይ ትገብር? ብረታዊ ቃልሲ ክኸውን ከሎ፣ እኩባት ሰባት፣ ኣብ ሓደ ተሓቢኦም ጸንሑ እሞ መጺኦም ኣጥቂዖም ይምለሱ። ከምዚ ኣጥቂዕካ ምምላስ ወይ ድማ ኣጥቂዖም ናብ ቦትኦም ዝምለሱ ጎሪላ ፋይተርስ ዝበሃሉ ማለት እዩ። ውሑዳት ጉጅለ ኮይኖም ይምለሱ። ሕጂ ክገልጾ እዩ፣ ካብ ንእሽተይ ከም ተበገሰ፣ ድሓር ግን ዓብዪ ዝኾነ ብረታዊ ቃልሲ ከም ነበረ ንምግላጽ እዩ ዝዛረብ ዘሎ። ፊገራቲቭ ማለት እዩ፣ ፊገር ኦፍ ስፒች። And it was not just a military operation, it was a social operation. It was an entire society in which real education went on, real healthcare went on, real development of women's opportunities went on. እዚ ዝገበርዎ ብረታዊ ቃልሲ ከኣ ኣብቲ ቃልሲ፣ ከምዚ ንእሽተይ ተቓሊስካ ምምላስ ጥራይ ኣይኮነን ነይሮም። ዝተፈላለየ ንደቂ ኣንስትዮ መሰላት፣ ከምኡ እውን፣ ዝተፈላለየ ናይ ትምህርቲ ዕድላት፣ ዝተፈላለየ ህይወት እናሕለፉ እዮም፣ ነዚ ቃልሲ ኣካይዶሞ። ከምቲ ቀያሕቲ ዕምባባ ገለገለ ሰባት፣ ኣይኖ ከም ትፈልጥዎ፣ ነቶም ዘይትፈልጡ ግን ቀያሕቲ ዕምባባ ዝነበሩ ገለገለ ሰባት እውን ኣብ ፋሚልታት እንተ ኣሪኹም፣ ንሕና ቀያሕቲ ዕምባባ ነይርና ብሉካ። ገሊኦም፣ ዝተፈላለየ ቋንቋ ይዛረቡ፣ ገሊኦም፣ ክደርፉ ይኽእሉ፣ ብዙሕ ታለንት ዝነበሮም ሰባት ኣለዉ። ገለገለ ኣብ ፊልምታት ንሪኦም ሕጂ፣ ታሪኾም ድሕረ ባይታ ክነግሩኻ ከለዉ፣ ኣነ ኣብ ቀያሕቲ ዕምባባ ደርፍ ነይረ፣ ድሓር ናብ ስታይ መጽአ፣ ታሪኽ እዩ ንኣፍልጦ ኮይና። እቶም ትፈልጡ ትፈልጡ ኢኹም። ኣይኖ ኣብዛ ኮመንት ከም ዝረኸቡኒ ሕጂ ከዓ ንፈልጥ ትብሉ ኢኹም። ኦኬ፣ ንቐጽል። Real opportunities even for people attempting still to farm in the highlands of the country. I may sound somewhat over-romantic about this matter, but I have to tell you that if you had said to me, እዚ ዝገልጾ ዘለኹ፣ ብዛዕባ ፕረዚደንት፣ ፍሽኽ ኢሉ ትሪኦ ኣለኹም። ብዛዕባ ፕረዚደንት ኢሳያስ ኣፈወርቂ ዝዛረብ ዘለኹ ሲ ከምዚ ኣብ ልዕሊ እዚ ፕረዚደንት ኣነ ሓያል ክብርን ፍቕርን ዘለኒ ኮይነ ክስምዓኩም ይኽእል እየ። ብሓቂ ክብሪ ስለ ዘለኒ እየ እዩ ዝብል ዘሎ። ግን ከ ቅድሚ 30 ዓመታት ጆን ስኖ፣ እሱ ማለት እዩ። እዚ ብዛዕባ ፕረዚደንት፣ እዚ ኣጠቓሊለ ሕጽር ኣቢለ ክነግረኩም። 20 odd years ago, John, you will be chairing a meeting in the epicenter of the British diplomatic and strategic communities establishment, Chatham House, and on your left, as president, will be Isaias Afwerki. I would have said, "Well, I'm very sorry, it's not going to happen." ቅድሚ 30 ዓመት፣ ቅድሚ 25 ዓመት፣ መንእሰይ ከሎ ማለት ንዓይ፣ ጆን፣ ንስኻ ሓደ እዋን ንፕረዚደንት ኢሳያስ ኣፈወርቂ ቃለ መሕትት ትገብረሉ ኢኻ ወይ ናብ ዓለም ሙሉእ ኣብ ቻተም ሃውስ ከተላልዮ ኢኻ ዝብል ኢልኩም እንተትነግሩ ነርኩም ሲ፣ ኣብ ምዃ ኣብ ናይ ለንደን ዲፕሎማሲያዊ ቤት ጽሕፈት ወይ ገዛ ኮንካ ክትገብር ኢኻ ተትብሉንስ፣ መሳሓቁ ወይ ምገረመኒ ኣይከውንን እዩ፣ ስቐልኩም ኢኹም ምበልኩኹም ነይረ። ሕጂ ቅድሚ ምቕጻልና ሓንቲ ነገር ክነግረኩም ዘላ፣ እዚ ጆን ስኖው መን እዩ ንዝብል ሕቶ ማለት እዩ። ነዚ ሕቶ ነዚ ንምምላስ ናብ ድሕረ ባይትኡ ክመልሰኩም ናቱ ዝሓዝክዎ ቀንዲ ነጥብታት ኣሎ፣ ናብኡ ከብለኩም እየ። ጆናታን ጆርጅ ስኖ ብ28 ወርሒ 9 1947 እዩ ተወሊዱ። ሕጂ ብሰዓት እዚ ወዲ 75 ዓመት እዩ። ኣብ ኢንግላንድ እዩ ተወሊዱ፣ ኣብ ዩናይትድ ኪንግደም ማለት እዩ፣ ዓዲ እንግሊዝ፣ ዓባይ ብሪጣንያ እዩ ተወሊዱ። ዝተምሃረሉ ቤት ትምህርቲ ከዓ ስካርብሮ ቴክኖሎጂ እዩ ተማሂሩ፣ ኣብ ዩኒቨርሲቲ ኣብ ሊቨርፑል ማለት እዩ። ደገፍቲ ሊቨርፑል ወዲ ገዛውትኹም ከድኩም ሰላም በልዎ። እሱ ስርሑ ከዓ እንታይ እዩ? ጆርናሊስት ነይሩ፣ ቃለ መጠይቕ ዝገብር ሓታቲ ማለት እዩ። ከምኡ እውን ናይ ቴሌቪዥን ፕሬዘንተር ነይሩ፣ ናይ ቴሌቪዥን ፕሬዘንት ይገብር፣ የቕርብ መደባት ማለት እዩ። ኒውስ ኣንከር ከዓ እዞም ጋዜጠኛ ማለት እዩ፣ ናይ ዜና። ግን ሓደ ካብቶም ፍሉጣትን ብጣዕሚ ክብረት ዘለዎም ጋዜጠኛታት እዩ ማለት እዩ። እዚ ጆርናሊስት እዚ ቀንዲ ዝተፈልጠሉ መደብ ኣብ ቻነል 4 ዜና ማለት እዩ። ቻነል 4 ዜና ከም ፕሮዲውሰር ኮይኑ እዩ ዝሰርሕ ነይሩ። ቀጥታ በቶም ኣቃላሕቲ እንዳ ዜና ናይ ቻነል 4 ማለት ናቶም ናይ ዓዶም ናይ ቻነል 4 ከም ጋዜጠኛ ኮይኑ ኣቕራቢ መደብ ኮይኑ እዩ ዝፍለጥ ነይሩ። ንድሕሪት ክመልሰኩም፣ እዚ ጆን ስኖ ወዲ 18 ዓመት ከሎ ከም ብወለንተኛ ኣብ ኡጋንዳ ከም መምህር ኮይኑ ሰሪሑ ነይሩ። ቅድም እየ ዝብለኩም ዘለኹ። ሕጂ ከም ጆርናሊስት ኮይኑ ክሰርሕ ከሎ ኣብ ጎኒ ፕሬዚደንት ኢዲ ኣሚን ማለት እዩ። ኢዲ ኣሚን ካብ 1971 ክሳብ 1979 ዝነበረ ፕሬዚደንት እዩ። ብጣዕሚ ሓያል ዲክቴተር፣ ክንደይ ድህለቐ ሰብ እዩ ኢዲ ኣሚን። ኢዲ ኣሚን ዳዳ ብሎ። ኣነ ኡጋንዳ ስለ ዝነበርኩ ብቐጥታ እቲ ናቱ ዝገብሮ ዝነበረ ዋላቶም ኡጋንዳውያን ዝነበሩ እቶም ዓበይቲ ይነግሩኻ እዮም። ኣብ ታሪክ እውን ተሓቲትኩም ብጣዕሚ ቀታሊ ዝነበረ ፕሬዚደንት ኢዲ ኣሚን ዳዳ እዩ። ንህንዳውያን ኣብ ውሽጢ 3 ወርሒ ንስደተኛታት ንኩሎም ማለት እዩ፣ እቶም ኣብ እቲ ዓዲ ዝነበሩ ብ1970ታት ማለት እዩ፣ ኣብ ሓላፍነት ከሎ ተዘይወፂኹም 3 ወርሒ ሂበኩም ኣለኹ፣ ጠርኒፍኩም ንብረትኩም ተዘይወፂኹም ካብዚ ግሒጠ ክጉሕፈኩም እየ ኢልዎም። ከም ስርዓት ካብ ውሽጢ 3 ወርሒ ግሒጡ ጉሒፍዎም ማለት እዩ። ብጣዕሚ ሓደገኛ ዝኾነ ፕሬዚደንት እዩ ነይሩ ሽዑ እዋን። ዲክቴተር እዩ ነይሩ፣ ገዛኢ ማለት እዩ፣ ጨኳኒ ስርዓት ማለት እዩ። ነዚ ደምፃሊ ነዚ ታሪኩ ዝነገርኩም ዘለኹ ናይ ኢዲ ኣሚን፣ ነዚ ጆን ስኖው ብኸመይ ይራኸብ ትብሉ ኣለኹም። ኣይ ኖው፣ ክነግረኩም እየ። ጆን ስኖ ከም ጆርናሊስት ኮይኑ ዝሰርሕ ከሎ ምስ ኢዲ ኣሚን ኣብ ናይ ፕሬዚደንት ጀት፣ ፕሬዚደንሻል ጀት ማለት እዩ፣ ኣየር ብሓንሳእ ይኸዱ ነይሮም ሓደ እዋን። ናይ ብሓቂ ታሪክ እዚ፣ ባይ ዘ ወይ፣ ከምዚ ኢሉ ኢሉ ኣይኮነን። ሽዑ ጆን ስኖው እንታይ ይብል? ናይ ኢዲ ኣሚን ጠበንጃ፣ ሪቮልቨር ማለት እዩ፣ ኣብዚ ነይራ። ሕጂ እንታይ ኢሉ? እንታይ ኣነስ ኢዲ ኣሚን ደቂሱ ነይሩ ሽዑ እዋን ማለት እዩ። ኢዲ ኣሚን ደቂሱ ከሎ፣ ድሕሪ ክንደይ ዓመታት ዝገበሮ ኢንተርቪው ማለት እዩ። ኢዲ ኣሚን ደቂሱ ከሎ ሲ እታ ጠበንጅኡስ ኣውፅኤስ ክቆትሎ ሓሲበ ነይረ። በቃ ከምኡስ ሓሲበ ኢሉ ዝተዛረቦ እዩ። ግን እንታይ ኢሉ ሓሲቡ? ንዓ ነታ ሪቮልቨር ምስ ተኮስኳስ ዝመፀኒ ሳዕቤን ኣሎ። ኣብ ጀት እዩ ዘሎ። ኦፍ ኮርስ፣ እቶም ቦዲጋርድ ኣለዉ፣ ገለመለ። ምስ ቀተልኮስ ንዓዮም ከይቀትሉኒ ስለ ዝሰጋእኩ ማለት እዩ። እዚ ሓደ ካብቲ ዝበሎ እዩ። ታሪኹ ንክነግረኩም ዘለኹ ምኽንያት ከዓ እንታይ እዩ? ንክትፈልጡ መን እዩ እዚ ሰብ እዚ? ማለት ክንደይ ሓደገኛ ዝኾነ ሰብ እዩ። ከምኡውን ብ1976 ጆን ስኖ ብናይ ብሪጣንያ ናይ ስለያ ስራሕ ሰላይ ኮይኑ ክሰርሕ ኣብቶም ብፆታቱ ማለት እዩ። ሰላይ ንብፆቱስ ክስልዮ፣ ነቲ ደሞዙ ከዓ ዕፅፊ፣ ልክዕ ከምቲ ደሞዙ ደሞዝተኛ ኮይኑ ክሰርሕ ምስኦም ከም ዝሓተትዎ ማለት እዩ። ብዛዕባ ዝተፈላለየ ናይ ቴሌቪዥን ዜናታት ሰላይ ኮይኑ ክሰርሕ ሓይቶሞ ነይሮም። እሱ ከምኡ ስራሕ ተገይሩሎም ከዓ ደሞዝ ክቁፀረሉ ምዃኑ ነጊሮሞ ነይሮም። እንደገና ከዓ ነቲ ደሞዙ እንደገና ተወሳኺ ቀረፅ ዘይክፈሎ ካልእ እውን ኮሚሽን ገንዘብ ክወሃብ ምዃኑ እውን ሓቢሮሞ። እንተኾነ ነዚ ስራሕ እዚ ኣይቅበሎን እየ ከም ዝበለ። ገለገለ ካብ ጆን ስኖ ዝተቐበሎ ኣዋርድስ ከዓ ዝተቐበሎ ናይ ብሰንኪ ስርሑ ዝተቐበሎ ዝተፈላለየ ብልጫታት ከዓ ከቕርበልኩም እየ። እዚ ኩሉ ትሪእዎ ዘለኹም ንሱ ዝተቐበሎ ብልጫታት እዩ። በብሓደ ከተንብቦ ትኽእሉ ኢኹም። ኣብዚ ሰዓት እዚ ጆን ስኖ ከባቢ 8.7 ሚልዮን ዶላር ዝኸውን ሃብቲ ኣለዎ። ኣዝዩ ሃብታም ሰብ እዩ። By any means ሓደ ካብቶም ገንዘብ ዘለዎም ሰባት እዩ። ሓራይ እዛ ሓጻር ቅድመ ባይታ ናይ ጆን ስኖ ሰሚዕና ኣለና። ቀጺልና ነዛ ኢንተርቪው ንወድኣ እያ። He wouldn't have said that. He would have said it will happen. And it'll happen probably within probably the correct time frame. I don't know. I haven't asked him. ቅድሚ 30 ዓመት፣ እዚኣ ክመልሰኩም፣ ቅድሚ 30 ዓመት ንፕረዚደንት ኢሳያስ፣ ቅድሚ ፕረዚደንት ምዃኑ፣ ንስኻ ናይ እዛ ሃገር እዚኣ ሓራ ወፂኣ ፕረዚደንት ክትኮን ኢኻ ትብልዎ ሲ፣ ንሱ ብልክዕ ሓራ ከም ዝወፅእ ምተዛረበ። ኣነ ግን እዚ ሎም መዓልቲ ዘጋጥም ዘሎ ኩነታት ብጣዕሚ ክፅበዮን ክገብሮ እየ፣ ኣብዚ ደረጃ እዚ ክበፅሕ ኢለ ኣነ ኣይሓስብን ነይረ እዩ ድብል ዘሎ። ኣድናቆት እዩ ዝዛረብ ዘሎ። Maybe he had a clear picture of when the time frame was going to materialize. But I have to say, it is my very, very real honor to sit here and introduce somebody who is ኣነ ግን ኣብ ሰዓት እዚ ዓብዪ ክብሪ ይስምዓኒ ንሓደ እዚ ክቡር ሰብ ኣብ ሰዓት እዚ ከላልየኩም ምምፀአይ። Part of a country of tremendous resilience, tremendous opportunity. ዘላለየኩም ዘለኹ ሰብ ካብ ሓንቲ ፃዕራምን ተፃዋርነትን ብሓቦን ነፃነታ ዝረኸበት ሃገር ዝመፀ። And hope, despite really not being a country that is overflowing with natural resources, but is overflowing with a population of great achievement. And ውሑድ ህዝቢ ዘለዋ ግን ዝተፈላለየ ዓወታት ዝተጎናጸፈት ሃገር ዝመጽእ። Of great steadfastness and great purpose. And when people say, you know, going it alone, trying to be self-sufficient, trying not to be food dependent, ገለገለ ሰባት ብዛዕባ ኣፍሪቃ ክዛረቡ ከለዉ ኣፍሪቃ ነብሳ ክትክእል ወይ ሽግር ዘይብላ፣ ከምዚ ንኣብነት ፕረዚደንት ኢሳያስ ዝብሎ "ካባኹም ሓገዝ ኣይንደልና" ትብል እታ ክሊፕ እቲኣ ጽንሕ ኢለ ከምጽኣልኩም እየ። ሕና ሕጽረት ናይ መግቢ ባዕልና ነብስና ክንክእል ኢና ዝብል እምነት ዝሓዘት ሃገር ብዛዕባ ኤርትራ እየ ዝዛረብ ዘሎ። When we have enough food, why do we need someone to feed us? Because two-thirds of your population are starving. Why do people want to spoon feed us when we have enough food? But then how is a hopeless cause. I believe Eritrea will prove them wrong. And ኤርትራ ግን ነዚ ኩሉ ሽግራት ሰጊራ ከም ትወጾን ከም ትብድሆን ኣነ ይኣምን እየ ዝብል ዘሎ ጆን ስኖ። By the way፣ እዚ ኢንተርቪው ብ1996 ዘጋጠመ እዩ። ኣብዚ ሕጂ ሰዓት ኣብ ምንታይ በጺሕና ኣለና? ባዕልና ንፈልጦ። እንተኾነ ብ1996 ግን እዚ ዝሃቦ ጆን ስኖ ዝበሎ እዩ። መንእሰይ ከሎ። Eritrea will represent a tremendous beacon of hope for the whole of the continent of Africa. ኤርትራ ሓንቲ ናይ ተስፋ ዘለዋ ሃገር እያ እዩ ዝብል ዘሎ ብ1996 ዝሃቦ መግለጺ እዩ። እዚ ኩሉ ንፕረዚደንት ኢሳያስ ንምልላይ እዞም መን እዩ እዚ ሰብ እዚ ስለ ዝበሉ እዮም። It's my great pleasure to introduce the President of Eritrea. ናተይ ክብሪ ይስምዓኒ እዚ ኩሉ ዝገለጾ ንፕረዚደንት ኢሳያስ ኣፈወርቂ ንምግላጽ እዩ። ሓራይ ክቡራት ተኸታተልቲ፣ እዚ ዝረኣኹምዎ ንፕረዚደንት ኢሳያስ ንክገልጽ ዝሃብዎ፣ I hope በዛ ደዳለኹልኩም መደብ ዓጊብኩም ክትኮኑ። ከይረሳዕኩልኩም እዛ ቻነል እዚኣ ትዓቢ ስለ ዘላ በቲ ላይክን ሰብስክራይብን ኮመንትን ትገብሮ ዘለኹም ከመስግነኩም ይፈቱ። ኣብ ቀጻሊ ነዞም ሓደሽቲ ዝኾንኩም ነዛ ቻነል ተኸታተልቲ፣ ነዛ ቻነል ሓገዝ ክኾና ላይክ ኣይትረስዑ። ኣብ ኮመንት ኣቲኹም ከኣ ዝኾነ ጻሒፍኩም ውጹ፣ ሼር በሉ፣ ሳብስክራይብ ከኣ ኣይትረስዑ። ነዛ መታን ክንዓቢ ዝተፈላለየ መደባት ከነምጽእ። ኣብ ቀጻሊ ክሳብ ንራኸብ ሰሰናዩ።